ኢየሱስ ጎይታ ኢሎም ማዓልቲ ርእስቲ ሂበየ ዘለኹ ናብቲ ክብሪ ክትኣቱ ኢኻ ኣሜን ናብቲ ክብሪ ማለት ናብ ክብሪ እግዚአብሔር ኦሬዲ ጎይታ እኳ ኣብቲ ክብሩ እትይውና እንዲ እግዚአብሔር መስገን ግን ናብቲ ክብሩ ክንኣቱ ኢና እግዚአብሔር ባርኽ ኩሉ ግዜ ቃል ኣምላኽ መስገሪ ስለ ዝኾነ ንልምዓልቲ ዘድልየና ቃል ከዓ ስለ ዘለዎ ጎይታ ከስግረና እዩ ኣሜን ክብርና ኣምላኽ ናብ ክብሩ ከእትወና እዩ ጎይታ እግዚአብሔር መስገን ከስግረና እዩ ጎይታ ካብ ካልኣይ ዜና መዋእል ምዕራፍ 5 ኢና ንብገስ ብኡ ጌርና ድማ መንፈስ ቅዱስ ከም ዝመርሐና ጌርና ክንጽልይና እግዚአብሔር መሃሪና እግዚአብሔር መስገን ሽም ኢየሱስ ክርስቶስ ነቲ ካልኣይ ዜና መዋእል ምዕራፍ 5 ንውሕድ በለትያ ግን ብሓንሳእ ኮይና ከነብቦ ኢና እግዚአብሔር መስገን ሃሌሉያ ብስም ኢየሱስ ኩልና እንድሕር ገንፂልናዮ ብሓደ ኮይና ከነብቦ ኢና ካልኣይ ዜና መዋእል ምዕራፍ 5 ካብ ቁጽሪ 1 ብዛዕባ ክብሪ ኣምላኽ ኢና ክንዛረብ ብዛዕባ ናይ እግዚአብሔር ክብሪ ኢና ክንዛረብ ብዛዕባ ናይ እግዚአብሔር ደበና ኢና ክንዛረብ ብዛዕባ ናይ እግዚአብሔር ምርኻብ ኢና ክንዛረብ እግዚአብሔር መስገን ሽም ኢየሱስ ክርስቶስ በዚ ከምዚ እቲ ሰሎሞን ንቤት እግዚአብሔር ዝዓየዮ ኩሉ ዕዮ ተወደአ ሰሎሞን ድማ እቲ ኣቦኡ ዳዊት ንእግዚአብሔር ዝቐደሶ ነቲ ብሩርን ወርቅን ንኩሉ ኣቑሑን ኣምፂኡ ኣብ መዛግብቲ ቤት ኣምላኽ ኣንበሮ ሽዑ ሰሎሞን ንዓበይቲ እስራኤልን ንኩሎም ሓላቑ ነገዳት እቶም ሽማምንቲ ማይ ቤት ኣቦታት ደቂ እስራኤልን ንታቦት ኪዳን እግዚአብሔር ካብ ከተማ ዳዊት ማለት ጽዮን ከደይብዎ ናብ ኢየሩሳሌም ኣከቦም ኩሎም ሰብ እስራኤል ድማ በቲ ኣብ ሳብዒቲ ወርሒ ዝነበረ በዓል ናብ ንጉስ ተኣከቡ ኩሎም ዓበይቲ እስራኤል ምስ መጹ ከዓ እቶም ለዋውያን ነቲ ታቦት ኣልዓልዎ ነቲ ታቦትን ነቲ ድንኳንን ምርኻብን ነቲ ኣብ ድንኳን ዝነበረ ኩሉ ንዋየ ቅዱሳትን ድማ ኣደየብዎ ነዚ እቶም ካህናት ለዋውያን ኣደየብዎ ንጉስ ሰሎሞን ብዘሎ እቲ ናብኡ ተኣኪቡ ዝነበረ ኣኼባ እስራኤልን ኣብ ቅድሚ ታቦት ኮይኖም ካብ መብዝሖም እተላዕለ ዘይፅብፀባን ዘይቆፀራን ኣባጊዕን ኣሓን ሰውኡ እቶም ካህናት ከዓ ነቲ ታቦት ኪዳን እግዚአብሔር ናብቲ ስፍርኡ ናብታ ቤት ራእይ ናብቲ ቅድስተ ቅዱሳን ናብ ትሕቲ ኣኽናፍ ክሩቤል ኣእተውዎ እቶም ክሩቤልሲ ኣኽናፎ ኣብ ልዕሊ ሰፈር እቲ ታቦት ዘርጊሖም ነበሩ እሞ ክሩቤል ንታቦትን ንመሰለታቱን ካብ ላዕሊ ከደንዎ ጫፍ እቲ መሰለታት ከዓ ኣብ ቅድሚ ቤት ራእይ ካብቲ ታቦት ክሳዕ ዝረአ እቲ መሰላታት ነዋሕቲ ነበረ ብወፃኢ ግና ኣይረአን ነበረ ክሳዕ እዛ መዓልቲ እዚኣ ድማ ኣብኡ ኣሎ ኣብታ ቦታ ብዘይ እተን ሙሴ ኣብ ሆሬብ ናብኡ ዘእተወን ክልተ ጽላት ገለ ካልእ ኣይነበረን እዚ በቲ እግዚአብሔር ምስ ደቂ እስራኤል ንሳቶም ካብ ግብፂ ምስ ወፁ ኪዳን ዝኣተወሉ ግዜ ኮነ ድማ እቶም ካህናት ካብ መቕደስ ምስ ወፁ ብዘለዉ እቶም ኣብኡ ዝነበሩ ካህናትሲ ነንናይ ክፍሊ ምዃኖም ከይጥምቱ ባዕሎም ተቐዲሶም ነበሩ እሞ እቶም ለዋውያን ከዓ ካባታቶም መዘምራን ዝነበሩ ኩሎም ኣሳፍ ሄማን የዱትን ደቆምን ኣሕዋቶምን ከዓ ክዳን ጽሩይ ልሕፂ እንጣጢዕ ለቢሶም ጸናጽል መሰንቆ በገናን ሒዞም ነቲ መሰዊኢ ብወገን ምብራቕ ደው በሉ ምሳታቶም ድማ መለኸት ዝነፍሑ 120 ካህናት ኮነ ከዓ እቶም ነፋሕቲ መለኸት መዘምራንን ንእግዚአብሔር ብሓንሳ ከመስጉኑን ክውድሱን ድምፆም ከም ናይ ሓደ ምስ ኣስምዑ ብመለኸትን ብጸናጽልን ብኻልእ ዓይነት መሳርያ ሙዚክን ንእግዚአብሔር ከመስጉኑ ኢሎም ንሱ ሰናይ እሞ ምሕረቱ ንዘለዓለም ይነብር እናበሉ ድምፆም ምስ ኣልዓሉ ሽዑ ነቲ ቤት እግዚአብሔር ደበና መልኦ
كبري እግዚአብሔር ነቲ ቤት አምላኽ መሊእዎ ስለዝነበረ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን ይብለና እግዚአብሔር መስገን ክብርና አምላኹን ኣብዚ ናይቲ ዝሓለፈ ናይ ብሉይ ኪዳን ቤተ መቅደስ ሰሎሞን ድሰርሓ ቤተ መቅደስ ናታ ክብሪ እዩ ዝነግረና ዘሎ ነቲ ታቦት ኣብ ናይ ዳዊት ዝቕመጠሉ ኣብ ጽዮን ኣብኡ ነይሩ እቲ ታቦት ናይ እግዚአብሔር ሕጂታ ቤተ መቅደስ ምስተሰርሐት ግን ሰሎሞን ናበዮም ጸሎ ነቲ ታቦት ናፍቲ ቤተ መቅደስ የምጽአሎ እግዚአብሔር መስገን እንታይ ይብለና መብዛሕትኡ ግዜ ንሕና ብባክግራውንድ ድሕሪ ስለ ዝመጻናሲ ጽዮን ክብል ከሎሲ ቀጥታ ኣብ ርእስና ዝመጽእ እንታይ እዩ ማርያም እዩ ዝመስለና ምሽ ሕዳር ጽዮን ሕዳር ገለ ስለ ንሰምዕ እቲ ሽም ናይ ማርያም ሽም ኮይኑ እዩ ድመስለና ግን እዚ ዳዊት ንዕኡ እንታይ ዝገበሮ እዩ ንዕኡ ናይ ሰፈር ንዕኡ ዝሰርሖ ቦታ እዩ ግን ኣብ ኢየሩሳሌም ስለ ዝኾነ ከዓ ኢየሩሳሌም ከዓ ከተማ አምላኽ ስለ ዝኾነት ከዓ እንታይ ይብሎ ከተማ አምላኽ ኢሉ ይጽውዖ እዩ ማለት እዩ ግን እግዚአብሔር መስገን ሕጂ ኣብ ሓድሽ ኪዳን ክንሪኦ ከለና ታቦት እንታይ ይብለና ብዘይ እተን ኣብዚ እንታይ ይብለና ኣሎ እቲ ታቦት ብዘይ እተን ጽላት ኣበይ ሙሴ ተቐበለን 10 ትእዛዛት ጽላት ካልእ ኣብኡ ኣይነበረን ይብለና እዘን ጽላት እዚአን ወይ ድማ እዘን ቃላት እዚአን እዮም ደቂ እስራኤል ነቲ ታቦት ተሰኪሞም ኣብ ዝኾነ ናይ ውግእ ቦታ ይኹን ኣብ ዝኾነ ክዕወትሉ ኢሎም ዝሓስብዎ ነቲ ቃል ወይ ድማ ነቲ 10 ትእዛዛት ተሰኪሞም እንታይ ዝገብሩ ነይሮም ዝኸዱ ነይሮም ስለዚ እዚ ታቦት እዚ ዳዊት ካብ ልቡ ከምጽኦ ከሎ ኩሉ ግዜ ዝብሎ እዩ ኣነ ኣብ ጽቡቕ ቦታ እንዳተቐመጥኩ ከለኹስ ታቦት ኣምላኽ ከመይ ኢሉ ኣብ ከምዚ ይኸውን ኢሉ ኣብ ልቡ ሓሲቡ ሰሎሞን ድማ ነቲ ሓሳብ ፈጺምዎ እግዚአብሔር መስገን ነቲ ሓሳብ ምስ ፈጸመ ድማ ኢየሱስ ጎይታ እዩ ሃሌሉያ ነቲ ሓሳብ ምስ ፈጸመ ድማ እንታይ ኢና ንርኢ ዘለና ሕጂ ከመይ ዓይነት ኣገባብ ከመይ ዓይነት ስርዓት ከመይ ዓይነት ምድላው ንርኢ ኣለና ማለት እግዚአብሔር መስገን እቶም መዘምራን ከምቲ ዝበለ ኮይኖም ተሰማሚዖም ብሓደ ቃል ኮይኖም እቶም ሌዋውያን ከም ኣገልገልቲ ነቲ ታቦት ኣምላኽ ኩሉ ግዜ ንሪኤና ሓደ ታቦት ክኣቱ ከሎ ናይ ብሉይ ኪዳን ስርዓት ስለ ዘለዎ ናይ ኦርቶዶክስ ኮን ናይ ገለ ከመይ ዓይነት ምድላው እዮም ዝገብሩ ካብ ዝተበገሰ እዩ እግዚአብሔር መስገን ሕጂ እንታይ ክንርኢ ደልየ ዘለኹ ብዛዕባ ታቦት ኣገዲስና ኣይኮናን ሕጂ ብዛዕባ ሓሉፍ ታቦት ንስኻትኩም ቤተ መቅደስ ኣምላኽኩም ኢልኩም ኢልና ቃል ኣምላኽ ኣሜን እግዚአብሔር መስገን ኢየሱስ ክርስቶስ ጎይታይ ግን ስእሊ ስለ ዝኾነ ምስሊ ስለ ዝኾነ ጽላሎት ስለ ዝኾነ ናቱ ኣብ ብሉይ ኪዳን ዝረኣናዮ ኣብ ሓድሽ ኪዳን ብክርስቶስ ኢየሱስ ዝረኸብናዮ ስለ ዝኾነ ኣገዳሲ እዩ ክንፈልጦ እግዚአብሔር መስገን ስለዚ ኣብዚ እቲ ዝግበር ዘሎ ሴርሞኒ ክንሪኦ ከለና ኣዝዩ እንታይ ዝኾነ እዩ ካብ ሙሉእ ልቦምን ብሓደ ድምፅን ንእግዚአብሔር ክብሪ ክህቡ ከለዉ ነቲ ታቦት ከእትውዎ ከለዉ ሽዑ እንታይ ኮነ እዩ ድብለና ዘሎ ናይ እግዚአብሔር ደበና ናይ እግዚአብሔር ክብሪ እግዚአብሔር ብሓደ ድምፂ ብሓደ ልቢ ንእግዚአብሔር ብንጽህና ከተገልግሎ ከለኻ ወይ ድማ ከተምልኾ ከለኻ እንታይ ዝኸውን እንደና እንታይ ሃበን ዝኸውን ተልና ናይ እግዚአብሔር ክብሪ ናይ እግዚአብሔር ደበና እዩ ዝመጽእ እግዚአብሔር መስገን ክብርና ኣምላኽ ኩን ሎማዓልቲ መንፈስ ቅዱስ ክበጽሐና እዩ ሎማዓልቲ ምሕዳስ ክኾነልና እዩ ሎማዓልቲ እቲ መንፈሳዊ ህይወትና ዝሓሒሉ ዝነበረ መንፈስ ቅዱስ መጽእታ ክገብሮ እዩ ኣሜን እግዚአብሔር መስገን ኣነ ኣብ ህይወተይ ደበና ርኢ ኣለኹ ርኢኹም ከም ዝኾንኩም ፈልጥ እየ ጎይታ ስለ ዝርኢ ኣብዚ ጽሑፍ ጥራሕ ኣይኮንኩን ዝብለኩም ዘለኹ ብዓይኒ እግዚአብሔር ኣርኢኒ ደበና ክብሪ ናይ እግዚአብሔር ርግፀኛ ናይ እግዚአብሔር ክብሪ ርኢኹም ኣለኹም እግዚአብሔር ህያው ስለ ዝኾነ መንፈስ ቅዱስ ህያው ስለ ዝኾነ እግዚአብሔር መስገን ሎሙ ድማ ዝደበና ዝኽራኸበና እዩ ንመንፈስ ቅዱስ ሎማዓልቲ ሕለፈኒ ክንብሎ ኢና ብናይ ደበና ክብሪ ብናይ መንፈስ ቅዱስ ምትንካፍ እንታይ ድመጽእ እንታይ ኢልኩምኒ ጽርየት እዩ ዝመጽእ እዮብ እንታይ ኢሉ ዝገርመኒ ኣብ ምዕራፍ 23 10 መስለኒሲ ፈትነኒ ኢልዎ ብሓዊ ፈትነኒ እሞ ከም ብሩር ከዓ እንታይ ክኸውን ክኹላዕ
እግዚአብሔር መስገን ናይ እግዚአብሔር ክብር ክመጽኸለሲ እንታይ ይዝገብር ተይልናሲ ኩላዓካይ የድምቀካይ መንፈሳዊ ህይወትካ ይዘድምቆ መንነትካ ይዘጽርዮ እግዚአብሔር መስገን ኣብ ልበይ ያቃል ስለዝመጸኒ እወ እታ ቤት ብክብሪ መልአት አሜን እግዚአብሔር መስገን ኢየሱስ ጎይታዩ ነዚያ ሕዝዋ ክብርና አምላኹን ኣብ ቁጥሪ 13-14 ዘለዋ ማለት እዩ ክብሪ እግዚአብሔር ነታ ቤት አምላኽ መሊእዋ ስለዝነበረ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን ይብለና እግዚአብሔር መስገን እቲ ደበና እቲ ናይ እግዚአብሔር ክብሪ እቲ ናይ እግዚአብሔር ህላውነት እቲ ናይ እግዚአብሔር መብጻሕ ነቲ ቦታ እንታይ ገይርዎ መሊእዎ ነበረ ብሽም ኢየሱስ ክርስቶስ ናይ እግዚአብሔር ደበና ናይ እግዚአብሔር ክብሪ ኣብ ህይወትኩም ኣብ ናብራኹም ኣብ አገልግሎትኩም ኣብ ዝጉባኤ ይምላእ እግዚአብሔር መስገን ናይ እግዚአብሔር ክብሪ ክመጽኸለ ነገራት እንታይ ዝገብር ይቀያይር እግዚአብሔር መስገን ነገራት ይገላበጥ እግዚአብሔር መስገን ምግልባጥ ዝኸውን ኢየሱስ ክርስቶስ ጎይታይ ካው ቀጽልና ኣብዚ ጥራሕ የተሓጸረን እዚ ናይ ክብሪ ደበና ኣብ ግዜኦም ማለት ጎይታ ኢየሱስ ክርስቶስ ዘይልወጥ አምላኽ እዩ አምላኽና ዘይልወጥ አምላኽ እዩ አምላኽና ዘለዓለማዊ እዩ ኩሉ ዝኽእል ኣብ ኩሉ ዝርከብ ኩሉ ከዓ ዝገብር አምላኽ እዩ ስለዚ ኣብ ግዜኡ ምስቶም ኣብቲ ዘመን ደለው ሰባት ብናቱ መንገዲ ብናቱ ክብሪ ይራኸቦ መበገሲ ክርስትናና ትንሣኤ ናይ ጎይታ ኢየሱስ ክርስቶስ እዩ አሜን እቲ መወዳእታ ናይ ክርስትናና ከዓ ጎይታ ኢየሱስ ክርስቶስ ምምጻእ እዩ ኣይኮነን ሕጂ ኣብ ዝጉዕዞ ዝኾይና ኢና ነዚ ክብሪ እዚ ንደልዮ ዘለና መበገሲና እንታይ እዩ ትንሣኤ ጎይታ ኢየሱስ ክርስቶስ እዩ ኣብ ትንሣኤ ጎይታ ኢየሱስ ክርስቶስ ኮይና ኢና እንታይ ንገብር ዘለና ሕጂ ነዚ ደበና እዚ ንደልዮ ዘለና Thank you, Jesus. Thank you, Holy Spirit. Hallelujah. ኣብ ዘመኑ እግዚአብሔር ክብሩ እንዳገለጸ ኣብ ዘመኑ እግዚአብሔር መንነቱ እንዳገለጸ ኣብ ዘመኑ እግዚአብሔር አምላኽነቱ እንዳገለጸ ኣብ ዘመኑ እግዚአብሔር ክእለቱ እንዳገለጸ ክብርና አምላኽን Thank you. ካልእ ኣብ ዘመን ሙሴ ድማ እግዚአብሔር ብክብሩ ተገሊጹ እግዚአብሔር ኣሰር ዘለዎ አምላኽ አሜን ኣሰር ዘለዎ እግዚአብሔር እዩ ምናልባሽ ብዓይንና ዘይንሪኦ ንኸውን ኢና ግን እግዚአብሔር ኣሰር ኣለዎ ብዘይ ኣሰር ብዘይ ምልክት እግዚአብሔር አምላኽ እዩ ግን ኣሰሩ ኣብ ህዝቡ እዩ ዝሓድግ ኢየሱስ ጎይታ እዩ ኣሰር ኣለካ ባክግራውንድና ኣሰር ስለ ዘለና ኢና መፂና ኣብዚ ዘለና ኣሰር ዘለዎ አምላኽ እዩ ዘይልወጥ አምላኽ እዩ ዘይቅየር አምላኽ እዩ ዘይሃስስ አምላኽ እዩ ኣብ ገለ እዋን ሓይሉ ዘይደኽሞ አምላኽ እዩ ንዝበሎ ከዓ ዝገብር አምላኽ እዩ አምላኽ ከዓ ምሕረት እዩ እንታይ ክብሉ ከለዉ ኣብዚ መርኣዩ ብሩኻት ኣሕዋት ቅድምና ሙሴ ምኻድና እንታይ ክብሉ ከለዉ እግዚአብሔር ሰናይ እዩ ምሕረቱ ከዓ ንዘለዓለም እዩ ኣብ ምሕረት አምላኽን ኣብ ዘለዓለምነቱን ኮይኖም ከመስግንዎ ከለዉ እግዚአብሔር ከዓ መንነቱ ገሊጹሎም ክብሩ ገሊጹሎም እግዚአብሔር መስገን ምሕረት አምላኽ ድፈትዋ ዓንተ ወይ ኤፍሓዊ ደንብባ ነበረ መዝሙር ዳዊት መወዳእታ ኩሉ ግዜ ድፈትዋ ክስዕባኒ እየን እያ ትብል ናይ እግዚአብሔር ሳህሊ ናይ እግዚአብሔር ምሕረት እንታይ ክኾናኒ እየን ክስዕባኒ እየን ኣብ ቤቱ ከዓ ንዘለዓለም ክነብር እዩ ድስዕብ ነገር ስለ ዝኾነ ፈለው ዝገብር ስለ ዝኾነ እግዚአብሔር ይመስገን ንሕና ዲና ስዒብናዮ ክርስቶስ እምበር ስዕበና እግዚአብሔር እምበር ስዕበና ምሕረቱን ሳህሉን ፍቅሩን ለውሃቱን ይስዕባና
ዘለዓለም ድማ ኣጽኒዕኒ ሕዛና እግዚአብሔር መስገን ኢየሱስ ክርስቶስ ወዲ ኣምላኽ ጎይታ እዩ ሃሌሉያ ኣብ ሙሴ እንተርኢና ድማኒ ኣብ ዘጸአት 4:34 ክንርኢና እግዚአብሔር መስገን ሃሌሉያ ዘጸአት ንገንጽሎ እንዳንበብና ይማንታን ክንከይድ ግዜ ኣይወስኒ ብድሕሪኢኻ ክንጽልይና እግዚአብሔር መስገን ዘጸአት 34 4 እግዚአብሔር ይባረክ ካብዚ ስለ ዝጥዕመኒ ሞባይል ክሳይ ዘይገበርኩ ኦኬ 34 ከነንብብና ኢየሱስ ጎይታ ሽዑ اسم يسوع شعونة الدنقان من رخاب دبنا أقول بابو كبر እግዚአብሔር كأنت محدر ملؤ اتدبنا قبل علي أسلاز عرفة اتخبر እግዚአብሔር دما نت محدر ملئو سلاز نبره موسى نابدون كان من رخاب كأتو أي كأله رأي موسى أبكرن سينا أبكلم እግዚአብሔር مس እግዚአብሔር انتي زغبره استراخبه استزارربه كبيد እግዚአብሔር استقبل ايو كبر كاب كبر يوسخ امين ناي እግዚአብሔር كبر እንዳወስخ يزخيد كبر خاب كبر ስለዝوسخ ابز ግዜ እዚ ሙሴ እኳ እንታይ ክኸውን ኣይከኣለን ይዝብለና እቲ ናይ እግዚአብሔር كبر ምስ መፀ እቲ ናይ እግዚአብሔር ደበና ምስ መፀ تاك جبراي كألن بالناس كان بقول لي عويلكم شعونة الدنقان من رخاب دبنا أقول بابو كبر እግዚአብሔር كأنت محدر ملئوه ملؤه اتدبنا قبل علي أسلز عرفة اتكبر እግዚአብሔር دمانة محدر ملئوه سلز نبره موسى ناب دنقان من رخاب كأتو أي كألن بخلو اتي مقعزم دبنا እግዚአብሔር أبقدم كله بيت إسرائيل بمعالتي أب لعلي اتي محدر نبره بليتقى حو نبره أمه دك إسرائيل بكل مقعزم اتدبنا كاب لعلي اتي محدر مس زلعل ينقلوا نبرو اتدبنا انت زي تلعلقنا كساعتا زلعلوا لا معالتي ينقلون نبر ريحو يسوس كريستوس ندك مزامر كنت قايلوا منفس قدوس كما رحبكم يلو مش حاجه موسى دما انت يتقبر دلو بزي تناي እግዚአብሔር كبري ክንቃሳቀሱ ኣይከኡሉን ነበሩ እቲ ደበና ምስ ዝንቃሳቀስ ድማ ምስ ደበና ፎሎው ይገብሩ ነበሩ ይስዕብዎ ነበሩ እግዚአብሔር መስገን መንፈሳዊ ዕንትና ይከፈት ኣብቲ ትክክል ናይ እግዚአብሔር ፍቃድን ሓሳብን ሙሴ ኣትዩ ማለት እዩ ነቲ ደበና ቀዲሙ ኣይከይድን እዩ ويدما خفت دبنا أنت يكون نيرو أيدحر النيرو مخادو مبقاسو كله مسمن معرم استدبنا እግዚአብሔር ይባረክ ኢየሱስ ጎይታይ ኣብ ግዜ ሙሴ ፍልይ ዝበለ እንታይ ኢና ነደለና ሕጂ ምምራሕ ኣብቲ ጉዕዞ ስለ ዝኾነ ምምራሕ ኣብ ግዜ ደቂ እስራኤል ከዓ ኣብቲ ቤተ መቅደስ እግዚአብሔር ይመስገን ኢየሱስ ክርስቶስ ትማልን ሎምንስን ዘለዓለም ህያው ኣብ ነጥዎ እቲ ቃል ምሳና نحبره እግዚአብሔር ይመስገን ታሪክ ከነንብብ ጥራሕ ኣይኮናና ኣብ ዘለና ግን መንፈስ ቅዱስ ህያው ስለ ዝኾነ እግዚአብሔር ይመስገን ክራኸበና ከዓ እሱ ፍታው ስለ ዝኾነ እግዚአብሔር ይመስገን ኣብ ግዜ ናይ ሕዝቅኤል ድማ ክንርኤና ሕዝቅኤል 43:5 ትንቢት ሕዝቅኤል 43:5 ክንርኤና እግዚአብሔር ይመስገን ኩልና ስለንፈልጦ እቲ ቃል አንብቡ ላይ እንድሕረኺልኩም أو مرة حوي بروح እግዚአብሔር ባርካ 43 ቁጥር 5 አሜን
اوكي اخلك برو زابير باركه زابير مسكن نهزقل دما انتي جبرني منفس حاف ابلني امين ناي زابير منفس انتي زغبري حاف زبلي منالباش نهزقل كبوتانا بوتا قيرو نخون خيلي نعنا ግን መንፈሳዊ ህይወትና እንታይ ዝገብሮ ሓፍ ዘብሎ aftu መንፈሳዊትና aftu ውሽጥ ሰብና መንፈስ ቅዱስ እንታይ ዝገብር ዘተንሳአና እግዚአብሔር ይባርክ ኢየሱስ ክርስቶስ ጎይታ እስከ ኢየሱስ ጎይታ ይበሉ ኢየሱስ ጎይታ ኢየሱስ ጎይታ ክብርና አምላክ ሆነ ኢየሱስ ክርስቶስ ጎይታ هاللويا أفتح قداميتي بتخريستيان كأخن رئينا أفتح قداميتي بتخريستيان أنت إلنا أنا دبلنا أب زمانه أب جزئو ككمت وانو ككمت خناتاتو غيرو إجزاء أبير نهزبون تاي جبرينا نبزلنا يمرحيو إنا نبزلنا بدبنا غيرو بخبر غيرو نهزبون تاي زجبر أملاقي زمرحي إنا نبزلنا إجزاء أبير مسجد أفتح قداميتي بتخريستيان دما نرئين كلنا ጎይታ ኢየሱስ ክርስቶስ ሃሌሉያ ነተቀዳመይት ቤተክርስቲያን ነቶም ሐዋርያት ክዛረቦም ከሎ ደስ ትብለኒ ናብ ምዕራፍ ሓደ ግብረ ሐዋርያት መንኺድ ምዕራፍ ሓደ ግብረ ሐዋርያት ምዕራፍ ሓደ ግብረ ሐዋርያት አጀኹ እንታይ ልዎም ጎይታ ኢየሱስ ክርስቶስ ኩልና ንፈልጦ ምዕራፍ ሓደ ካብ 6 ዋላ ከንብበኤ ነቲ ካባይ ሰማዕኩሞ ተስፋ አቦ ተጸበዩ ኢሉ ካብ ኢየሩሳሌም ካይወጹ አዘዞም ምስ በለ ሽዑ ተአኪቦም ከለው ጎይታይ በዝወርሓት እዝዶ ንእስራኤል መንግስቲ ከተቕንዒኻ ኢሎም ሓተትዎ ንሱ ከዓ አቦ በስልጣኑን ዝመደቦ ዘመኑን ግዚኡን ክትፈልጡ ናታትኩም ኣይኮነን መንፈስ ቅዱስ ናባኻትኩም ምስ ወርድ ግና ሓይሊ ክትቀበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮነን ኢኹም ኢሉ እዚ ምስ በለ ድማ እናረኣይዎ ዓረገ ካብ ዒንቶም ከዓ ደበና ተቀበለቶ ይብለና እግዚአብሔር መስገን እዚ ናይ ጎይታ ኢየሱስ ክርስቶስ ድሕሪ ትንሳኤ ምስተገለጸሎ ምስኦም ተዘራሪቡ እቲ ናቶም ኣብ ልቦም ዘሎ ሕቶም ሰሓተትዎ ኢየሱስ ክርስቶስ ካብኣቶም እንታይ ገበረለና እንታይ ገበረ እስከድሞ ትቃል እናረኣይዎ እስከበሉ ኣዒንቶም እንዳረኣያ እስከበሉ ኣዒንቶም እንዳረኣያስ እንታይ ተቀበለቶ ደበና ተቀበለቶ Jesus hallelujah أنتم من دار آية قويت إيسوس كريستوس دبنا تقبلته ويدما كبري كبري كأتخون يرئيو أتتمالي مسؤوم تايز قوم زنبرة يسوس زلع زنبرة أتتمالي حواتو بدقو قوينو زصوع وزنبرو أتتمالي ودي يسيف زماسلوم زنبرة تتخكل أملاكنته يسوع كريستوس بخبري من حبيره من فاس قدس حبير انتي لو كلتا سبات يزبل مش حقه كلتا سبات كانتي لو كم زحجي انتي تقبروا دلهم تريئوا زلهم كبري كم يرخ انتي كوني كملسي اذا خبر زي ابوشت ام سلازتحاتمت زينا እግዚአብሔር ክብር አውሽጥ ኦም ስለስተሓተመ ንጎይታ ኢየሱስ ክርስቶስ ፍጹም ክስዕቦ አኽኢልዎ ስለምንታይ ጎይታ ክብር ዘርየና እንተይልና ፍጹም ሰዓብ መታም ክንስዕቦ ክብር አምላኽ እንድሕር ኢኻ ናይ እግዚአብሔር ምትንካፍ እንድሕር ኢኻ
ናይ እግዚአብሔር ፍቅር እንድሕር ጥዕምካ ናይ እግዚአብሔር ምሕረት እንድሕር ጥዕምካ ፍጹም ካብቲ ፍቅር እንታ ክትገብር ኣይትኽእልን ኢኻ ክትፍለ ኣይትኽእልን ኢኻ ምውዳቕ ምትሳእ ኣሎ ግን ኩሉ ግዜ ኣብቲ ውሽጢ እንታይ ኣሎ እቲ ክብርት ኣሎ ኣሉ ክትብሎ ዘይትኽእል ክትክሕዶ ዘይትኽእል ዝኾነ ይኹን ካብኡ ዝዓብን ዝበልፅን መሲሉ እንተመፀ ኣሉ ክትብሎ ዘይትኽእል ኣብ ውሽጢ ዝኣተወ ናይ እግዚአብሔር ክብሪ ኣሎ ክብርና ኣምላኽ ኢየሱስ ጎይታ እዩ ሕጂ ንቐፅሎ ደበና ተቐበለቶ ምስ በለ ንሱ ክዓርግ ከሎ ንሳቶም ከኣብ ናብ ሰማይ ገጾም ክጥምቱ ከለዉ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝርኢኹምዎ ከምኡ ገይሩ ከዓ ክመጽእ እዩ በልዎ ኣሜን ኣታ ኢየሱስ ከምኡ ኢሉ ክመጽእ እዩ ኢየሱስ ጎይታ እዩ ከምዛ ሕጂ ትርእይዋ ዘለኹም ክዓርግ ከሎ ብኽብሪ ትርእይዎ ዘለኹም ኢልዎ ክምለስ ከሎ ከዓ ብኽብሪ እዩ ክመጽእ ስለዚ ኣብቲ ጉዕዞ መገድኩም ዝኾነ ነገር እንተጋጠመኩም እዛ ክብሪ እዚኣ ቀጥ ኣቢላ ክትሕዘኩም እያ እዛ ተስፋ እዚኣ ከመይ ክርስቶስ ኢየሱስ ብኽብሪ ከዓ ክምለስ እዩ ኣብ መገዲ ከይትሕለሉ መታን ኣብ መገዲ ተስፋ ከይትቆርፁ መታን ኣብ መገዲ ሰንከልከል ከይትብሉ መታን ኢየሱስ ክርስቶስ ከምዛ ሕጂ ከቢሩ ድኸዳ ደሎ ከም ኣይሉ ከዓ ክምለስ እዩ እዚኣ እታ ተስፋና ኢየሱስ ክምለስ እዩ ኢየሱስ ክምለስ እዩ ኣዒንትና ክሪአይን ኢየሱስ ክምለስ እዩ ኣዒንትና ክሪኦ ኢየሱስ ክምለስ እዩ ኣዒንትና ክሪኦይን ኢየሱስ ክምለስ እዩ ኣዒንትና ክሪኦ ጂሰስ ኢየሱስ ክምለስ እዩ ኣሜን እዚ ተስፋ እዚ ጽኑዕ ተስፋ እዩ እዚ ተስፋ እዚ ዘይነዓነቕ ተስፋ እዩ እዚ ተስፋ እዚ ዘይሃስስ ተስፋ እዩ ክብሪ ንኣምላኽኩም ኢየሱስ ጎይታ እዩ ምናልባሽ ኣብዝሓልኩም ክህሉ ኸውን ደጋጊመ እቲ ቃላት ኣብ ጴጥሮስን ኣብ ዮሃንስን ኣብ ያዕቆብን ድማ እዚ ክብሪ እዚ ተገሊጹ እግዚአብሔር መስገን ንጴጥሮስ ንዮሃንስ ንያዕቆብ ጎይታ ኢየሱስ ክርስቶስ ሒዝዎም ናብቲ ኸረን ምስ ከደ እንታይ እዮም ሪኦም ናይ ኢየሱስ ዕላማ እንታይ ነይሩ ናብኡ ወስዶም ጸሎት ክምህሮም ክብሪ ክርእዩ እዮም ካብቶም ዝበለፁ ናይ ጎይታ ኣገልገልቲ ንሳቶም እዮም ከዓ ኮይኖም ብርግጽ ጴጥሮስ ተንከልከል ኢሉ ወይ ኢሉ ደስ ዘብለኒ ጴጥሮስ ማይ ክኸይድ ከሎሲ ምሽ ንኢየሱስ በቃ ፀዋዕኒ ንዓበለኒ ክመጽእ ኢሉ ክመጽእ ከሎ ኣብ መገዲ ማዕበላት ኣጋጢምዎ ዶ ኣጋጢምዎ ማዕበል ኣጋጢምዎ ሓላፍነት ግን መን ወሲዱ ኢየሱስ ሓላፍነት ወሲዱ ኣሜን ሰንከልከል ክብል ከሎ ወድቕ ክብል ከሎ ውሒጥኒ ክብል ከሎሲ ንምንታይ መሲልኩም በቲ ማይ እንዳኸደ ከሎሲ በዚ ግን ማዕበል መጽእ ኢየሱስ ኣብ ቅድሚ እዩ ዘሎ ናብ ኢየሱስ እዩ ዝኸይድ ዘሎ እቲ ማይ ተለዊጡ ኣይኮነን ግን ማዕበል ምስ መጽአ ናብቲ ማዕበል ስለ ዝጠመተ እንታይ ኮይኑ ምጥማቱ ናብ መን ስለ ዝገበረ ናብቲ ማዕበል ስለ ዝገበረ ኢየሱስ ኩሉ ግዜ ብቅድሜና እዩ ንምንታይ መንፈስ ቅዱስ እንታይ ኢሉ መርሓኩም ኢልና ምሽ እግዚአብሔር ይመስገን ኩሉ ግዜ ምሳና እዩ ክንወድቕ ተስፋ ክንቆርጽ ዝኾነ ነገር ከጋጥመና ከሎ ኢየሱስ ሓላፍነት ዝወስድ ሒዝዎ ሽዑ ጴጥሮስ ኢሉ እግዚአብሔር ይመስገን ኣሜን ኢየሱስ ጎይታ እዩ ናይ እግዚአብሔር ክብሪ ኣብቲ ኣብ ዒንቶም ተፈጺሙ ሪኦም ማለት እግዚአብሔር ይመስገን እዚኣ ስለ ዝኾነ ሽዑ ኣብ ግብሪ ሐዋርያት ምዕራፍ ኣብ ሉቃስ እዚኣ
يهبكم له لوقاس 9:28 كساب 35 قبر حواريات 4 كاب 10:10 خا نحنا سيلو اتزرأنايون نستعملنايون بزعبو خا مزراب انتي نخونينا انت يوم رئيو نايك زابير كبر يوم رئيو يسوس كان معلتو كم ترى سبكم سأم نيري سكنم ببوت قال قبر حواريات 4 زابير مسكن بيتروسن يوحنس جنا نحناس نتزرأنايون سمعنايون مزرابو نحدك أيكوننا نيومو كابنا أملاخ نأخذكم إزاز أبقد ما أملاخ قنع أنت خوينوس اسكي بعلاتكم فرودو بلوامي بلنا زابير مسكن حجي حدا نجر يمريهم زرأيو نجر كأنت يتيلنا نيك زابير كبر ويدما أنا يسوع كريستوس تخكل من الناتو تخكل أملاخ الناتو تخكل قويت الناتو بعينتهم سلزر أيوة إزاي كابنتاي كام مقبر كام مزرع كام منقر تطوعين باللينا آمين أوشتنا حدا كهسس زي كأن مسكر نايويتا حدا مع التاجرنا إنا رئينا إنا عينتنا تاجرنين رئينين نتزرع أنا يوم نتسمعنا يوم نتزده حسسنا يمكن زاربن كن مسكرن أطوعين باللينا تحزننا تعقتنا يلني لو زابير مسكن آمين كبرنا أملاكم شاد شيء بيتروس سماي تخفيتم ريو سماي تخفيتم بيتروس كرو خلو أبزت مستير أنت إنا نحريلنا مدحنا يسبات ريو مدحنا يهزم قبر هواريات 10 قبر هواريات 10 حدا التاريخ نفلت أينا كان ببادو بعله حراي مبا قويتا باركة الحوي أجا غيس قويتاي قويتا باركة زابير مسكن حجي بيتروس أبزن رئي زلنا أبناي قرن اللي وثيو انتا إزر نبل زلنا نتنسو دريتو وزنبرة بناتو أتحساسبا بناتو ردئت دريتو وزنبرة ناي وانجل مجدي سماي تخفيتو مسرائي كابا أملاخ دما انتاي مسمطه زبلع مسمطه نزي دما فصم يغبرن يمسبله እግዚአብሔር مسناي قرن لوس كتححز كل نري بيتروس عينتو تخفيتو مدحناي احزاب كرو كل نري امين نعيه وانجيل كفت دريتو ود صنحه كفت حصير ود صنحه كفتي كلكيل ود صنحه دما مليسخ وسخ كله اتمردو اتاغلغلوتو نهارخ وسخ كله امين اب حدا نجر اب نشتي نجر بتحساسبو تدريتو تصنحه حجن عينتو تخفيتو تصاوعيتو اتحريتو سقع وسن مدر كم زخونه ناي እግዚአብሔር ወይ ድማ ናይ ጎይታ ክብሪ ርኢ ማለት እግዚአብሔር መስከን እቲ ድምጽ መጽዩ ሕጂ ንርአዮ ኣብቲ 30 ቁጽሪ 30 ሓሙሽተን 49 ዘሎ ከምቦ እሞ ንጎይታ ኢየሱስ ክርስቶስ እቲ ቃል እንዳበለ ክዛረብ ከሎ ንርኦ ማለት እዩ
شعوب أبو ناب قريت أيزم بابا زلخو إتام عرف بملئتا أيكون كم ببا زي أبير مسجن أب كل حزبنا أملاخ تفرهن كن عنا زجبرن انتلو أبو قبلي أمبر أب أملاخ أدلو كم زيلبو بحكي أستبهلكم آمين حجي مسلب أملاخ انتي خونا له بيتروس مسلب أملاخ قعزالو أب أملاخ انتي كم زيله أدلو خم زيله أنتي تخفيتو مسرع أخو آمين أنتي تخفيتو مسرع أخو أب أملاخ أدلو زبهال كم زيله حانتس نأملاخ زدلن كان عنا زجبرن نمنتاي نكرني لوسط قلت كاتسمعي عندي تباهيلو ناتقن عنا خات جليس الله ناس صدق تجليس الله تنا أملاخ مدلي مالتي زعبير مسكن حجي بناي بيتروس ويدما بتناي سرعات ناي أيهود بتسحي زوازلو ناترديت أتوم هذابتي أتوم زي نصحات زي قناعات أقدم أملاخ زي قبولات سلازنا مرة حجة جنكريم كله أها لك تساويت تدحريت كاب أملاخي لك أملاخ ليلان قليلان يبلون اتنابدك إسرائيل بيسوس كريستوس نسخ أبويتا كله سلام إنا جبره التلاقك قال أنت إنا جبره ناب كلهم دك إسرائيل بكريستوس يسوس بقويتا يسوس كريستوس غيرو سلام كم استلاقك قال حجنا بيمت قال له بيتروس ناب تتخكل التلاقك قال يسوس كريستوس حجي كم سجاد يكونه حجي كم مسؤول زبالة عند ساتن كم ترى سب زي كونه اتكام سماي تلا يأخذ زمت أقل كابدك إسرائيل حليف ودمانا بهزاب زمت أنا سلام من أختي السخم زخناه أعيد تخفيته مالت بزعبا يسوس بعد نازريت أملاخ بمنفس قدس بحيلي كم زقبقو أملاخ مسؤول سلازوكاني النازوري صبق كم زجبره نتوم سيد أنس عرم كلهم كم زحوي نسخاتكم تفلطيكم نتأب هجر أيهودن أب يروساليم زجبره كل نحناون مسكر إنا واو كم عينة مرداي كم عينة مخفاتة عينتيو كم عينة ملواتي زي أبي ربارخ نتأب كل أيهودن أبي يروساليم زجبره كله نحناون مسكرينا حدا مسكر له بسجاب عينتهم قرئ وخلوا يسوع كريستوس إن حلف إن خده نخلو تاي كم زجبره صبوا كم زجبره اتصبوا أنتي انتيلنا سيطان زحزهم سيطان زأسرهم زت الموت أمرهم زبالها شو نجر كله عند فتحه ناس عنده وصأه أفتقوا زقوا تاي قبل كم زجبره يمالالس كم زجبره يعنتنا رئنين كأو حلف دبنا دما يسوع كريستوس بخبري رئينا يينا يسوع قويتاي نعو أملاخ أب سالسيت معلتي أتنسأو كجهاد كأ هبو نأنا مستكر من أنت كنكون أملاخ قدم زحرينا نأنا دحريكا موتات متنسأو مسؤول زبلعنن زتتنن امبر نخل هزبس أي تجهدن أملاخون هيوانن موتانن فرادك خون زمردبو نسو مخانو نهزبك نسبخن كنمسكرن أززنا بؤوز أمن زبله بسمو حدقات حاتيات كم زركب كلهم نبيات يمسكروا الله
ድሕሪ ትንሳኤኡ ምስ እንታይ ዝገበርና እስከ ነገርኒ ምስኡ ዝበላዕና ዝሰተና ኢየሱስ ጎይታይ ምስ ኢየሱስ እኮ ንዘለዓለም ክንነብር ኢና ተለዊጥናስ ንዕኡ መሲልናስ ምስ ኢየሱስ ክንነብር ኢና እዛ ሕጂ ሓላፊ ስጋ እዚ ዝበስበሰ ስጋ እሱ ምስተለወጠ ከምቲ ዝተገለጸሎም ብኽብሪ መጪ ብኽብሪ ከኣድረአይዎ እሞ ከዓ ምስኡ ዝበልዑ ምስ ኢየሱስ ከዓ ክንነብር ኢና ገና እሳቶም ብስጋ ከለዉ ኢየሱስ እቲ ኣብ ሰማይ ክኾንዎ ዘለዎ ምስ ኢየሱስ ክኸውን ዘለዎ ነገር ሪኦሞ ማለት እዩ አሜን እንት ዓይነት ምግቢ ከም እንምገብ አይፈልጥን ኢና ግን ምስ ኢየሱስ ተክንገብር ኢና ሰለብሬት ክንገብር ኢና ክንሕጎስ ኢና አሜን እግዚአብሔር ይመስገን ክብርና አምላኹን አዕንቲ ዘይራአዮ ይብለና ምሽ ቃል አምላኽ አዛን ደይ ሰምዖ ይብለና ምሽ ግን በእምነት ርኢና ያለና ንሕና አሜን ኢየሱስ ጎይታዬ ክብርና አምላኹን እስከ ሓንሳ እንጎይታ እልልታ አሜን ሃሌሉያ ጴጥሮስ ገና እዚ ቃል እዚ ክዛረብ ከሎ ኣብቶም ነቲ ቃል ሰምዑ ኩላቶም መንፈስ ቅዱስ ወረደ እቶም ካብ ወገን ግዝረት ዝነበሩ ዝኾኑ ምስ ጴጥሮስ ዝመፁ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ሰምዖም እሞ ኣብ ኣሕዛብ ድማ ህያብ መንፈስ ቅዱስ ስለዝፈሰሰ ተገረሙ ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቐበሉስ ከይጥመቑ ማይ ክልክሎም ዝኽእል ደኣ መን ኣሎ በለ ከመይ ደስ ዘብለካ ነገር እዩ ሕጂ ኣብቲ መንፈሳዊ ዓለም ገለ ነገር ይፍጠር ኣሎ ኣሕዛብ ምስ ኣይሁድ ምስ ደቂ እስራኤል ወይ ድማ ምስ በዓል ጴጥሮስ ይተሓዋወስ ኣለዉ እዚ ተሓዋወስ ዘሎ መን እዩ መንፈስ ቅዱስ እዩ እቲ ንዓኣቶም ዝሃቦም ነዚኦም ከዓ ሂብዎም እቲ ውህበት ኣምላኽ ኣብኡ ክፈስስ ከሎ እቲ ፀጋ ኣምላኽ ክፈስስ ከሎ ብልሳን ክጽልዩ ከሎ መንፈስ ቅዱስ ክምልኡ ከሎ ዘይፈልጥዎ ዝሪኦሞ ዘይፈልጡ ክኸውን ከሎ ነገራት ክጋላበጥ ከሎ ርኢ ጴጥሮስ እታ ንዓኻ ዝፈለት ኩላ መዓልቲ እባርኽ ኣለኹ እናበልኩ ትኹን በርኽቲ ኣምላኸይ ክትብሃል ስለ ዘይሓፈርካ ስምካ ይኽብር ብርኽቲ ትኹን እታ ንጎይታ ዝፈለጥናላ መዓልቲ ስም እግዚኣብሔር ብሩኽ ይኹን እግዚኣብሔር መስገን ሃሌሉያ ኣይረኣየኩምን ድብልቕልቕ ክኸውን ከሎ ኣይረኣየኩምን ሕውስውስ ክኸውን ከሎ እቲኣቶም ኣይሁድ እዮም ኩሉ ነገር ብስርዓት እዩ ዝግበር ብስርዓት እዩ ዝኽየድ ብስርዓት እዩ ዝልበስ ብስርዓት እዩ ከምኦም ዓብዮም በዓል ጴጥሮስ ብኣጋባብ ኩሉ ነገር ሕጂ ግን መንፈስ ቅዱስ እንታይ ገይሩ ሕውስውስውስ ኣቢልዎ ምክንያቱ ሓድሽ ኪዳን እየ ካብ ብሉይ ኪዳን ናብ ሓድሽ ኪዳን እንታይ ዝኸውን ዘሎ ዝሰጋገር ዘሎ ኣብቲ ዓንተዊ ካብ መጀመርያ ከነንብቦ ከለና እንታይ ኢና ኢልና ነርና ታቦት ምሳሌ ናይ ምንታይ ኢልና ነርና ናይ ሓድሽ ኪዳን ኢየሱስ ክርስቶስ ኣብ ሓድሽ ኪዳን እንታይ ኢልና ንኩሉ ሓድሽ ገብረሎ ኮይኑ ኣብ ክንዲ ታቦት መዘከርታ ዝኸውን እንታይ ኢልና እንኩም እዚ ስጋ እዩ ብልዑ እዚ ከዓ ደመይ ይስተው ኢሉ ሓድሽ ኪዳን ኢሉ ሓድሽ ምዕራፍ ጀሚሩ እግዚአብሔር ይመስገን ሓድሽ ምዕራፍ ይጀምር እግዚአብሔር ኣብ ህይወትኩም ሓድሽ ደገ ይኽፈት እግዚአብሔር ኣብ ህይወትኩም ሓድሽ ነገር ይኹን ኣብ ህይወትኩም እግዚአብሔር ይመስገን ኢየሱስ ጎይታ እዩ ሃሌሉያ አንወይ ሐልኩም ካይከውን ጳውሎስ ናይ እግዚአብሔር ክብሪ ምስ ረአየ ኣብ ግብረ ሐዋርያት 9:1 تزعبي أب حدش كدان نرخبه قويتا زمرت أنز حريون أقل قالي كوين نرخبه مالتي معس تكبري تبرهان تتصدل نايجزاء بهر برهان نسرخبه
እግዚአብሔር ይመስገን ክንጽልይና አቤና ይዝሕልና ለና ጎይታ ይፈልጥ እዩ ካቤና አቤ ከስግረና ይደል ጎይታ ይፈልጥ እዩ አቤና ክብር ኸጥወና ከም ዝደል ጎይታ ይፈልጥ እዩ ቃል ድሕር መጽ ድሕር ቃል ገለ ነገር አሎ ማለት እዩ ንዝኣምን ኩሉ ይከኣል ንዝኣምን ይከኣል አሜን እግዚአብሔር ይመስገን ክብር አምላክ አብ እስጢፋኖስ ተገልጸ ክብርና አምላክ አብ መን ተገልጸ አብ እስጢፋኖስ ተገልጸ አብ አፍ ሞትን ህይወትን ሃለው ኮሎ ናይ እግዚአብሔር ክብር ርዩ ጎይታ ኢየሱስ ክርስቶስ ርዩዎ እዚ አንብቡ ላይ በጃኹም እግዚአብሔር ይመስገን ግብረ ሐዋርያት 7:54 57 سبحة ببلي እግዚአብሔር ይመስገን አራይ እዚ ተሰምዑ ልቦም ነደደ አስናኑ ካሓቆሙ ንሱ ግና መንፈስ ቅዱስ መልኦ ናብ ሰማያን ከዓለሉካ ክብሪ አምላኽን ኢየሱስ ድማ ኣብ የማን አምላኽ ደው ኢሉ ረአየ እሞ እነሆ ሰማይ ተኸፊቱ ወዲ ሰብ ድማ ኣብ የማን አምላኽ ደው ኢሉ ርኢ ኣለኹ በለ ሽዑ ዓው ኢሎም ጨገሩ ኣዛውድቶም ድማ ሓቢሮም ሓሳብ ወረድዎ አሞዳታ እንታይ ኢሉ ኖርማ ሰማይ ተኸፊቱ ወዲ ሰብ ድማ ኣብ የማን አምላኽ ደው ኢሉ ርኢ ኣለኹ በለ ቀጽለ እሺ ያላታ ሽዑ ዓው ኢሎም ጨገሩ ኣዛውድቶም ድማ ሓቢሮም ሓሳብ ወረድዎ ናብ ወፃኢ ከተማ ወሲዶም ከዓ ብዳርባ አንቀጸልዎ ከምስ ድማ ናቶም ኣጋሳዊ ዝበሃል ገበዝ አንበሩ هرا دحان تأخذ الناس أنت جبرة كبر أملاخ رأي من ستيفانوس من رأيه نبغي تأسس رأيه أبزق وين حجن تايلو تجبروه أيفنتوني ماما محرت كبر له استيل إندا ما تبع المحرت استيل إندا عزبوت إندا غير بع المحرت ስለምንታይ እንተልኩም ጎይታ ኢየሱስ ክርስቶስ ኩሉ ግዜ ብኽብሪ ምሳና እዩ እግዚአብሔር መስገን ስጋ መወዳእታ ምሳና እዩ አይ ሓድገን ናኒ ዕሽሽ ከቶ ከዓ አይብለናኒ እግዚአብሔር መስገን ክብርና አምላኽ እዚ ክብሪ እዚ አይተለወጠን እዚ አምላኽ እዚ አይተለወጠን እዚ ናይ ክብሪ አምላኽ እዚ አይተለወጠን አፍቲ ደበኖ ሓብአኩም አፍቲ ደበኖ ክኸውለኩም አፍቲ ደበኖ አፍትናቱ ክብሪ ክሽፍነኩም ሕጂ አይተለወጠን እግዚአብሔር መስገን شفنا نعيك እግዚአብሔር መስገን አይተለወጠን እግዚአብሔር እስከ ክንጽልይና ሕጂ ክንጽልይና መንፈስ ቅዱስ ንውሽጠይ ሓድስ በልዎ ምሕዳስ ደልየለኹ ካብ ደለኹ መተሲና ክንጽልይና